ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ሕብረት ኤውሮጳ ዋሕዚ ስደተኛታት ካብ ሃገራት ኣፍሪቃ ንምግታእ ሓድሽ መቆጻጸሪ መርበብ ተኺሉ። እቲ ኣብ ቱኒዝያ ተተኺሉ ዘሎ ዘበናዊ መሳርሒታት መቆጻጸሪ ዶባት ብሓይሊ ባሕሪ ቱኒዝያ ክካየድ ከም ዝኾነ እዩ ዝግለጽ። ኣቐድም ኣቢሉ ኣብ ሊብያ ተመሳሳሊ መሳርሒታት ተተኺሉ ብሓይሊ ባሕሪ ሊብያ ክካየድ ጸኒሑ እዩ። እንተኾነ ሓይሊ ባሕሪ ሊብያ ነቶም ማእከላይ ባሕሪ ክሰግሩ ዝህቅኑ ኣብ ዝሕዘሉ እዋን ኣብ መዳጎኒ ማዓስከራት ብምእሳር ኣደዳ ዘይተኣደነ ግፍዕታት ገይርዎም እዮም። እዚ ኣብ ቱኒዝያ ዝትከል ዘሎ ዶባት መቆጻጸሪ መሳርሒ እውን ኣብ ተመሳሳሊ መዓላ ክውዕል እዩ ብምባል ሓያሎ ተጣበቕቲ መሰላት ነዚ ናይ ሕብረት ኤውሮጳ መደብ ተቃዊሞም ኣለዉ። ስዊዘርላንድ ኣብዚ ፕሮጀክት እዚ ገንዘብ ብምውፃእ ክትሳተፍ እንከላ ጀርመን ከዓ ብዘይካቲ ኣካል ሕብረት ኤውሮጳ ምዃና ዓመታዊ ናይ 210,000 ዩሮ ፋይናንሳዊ ሓገዝ ከምኡውን ንሓልዋ ባሕሪ ቱኒዝያ ስልጠና ምሃብ ትሳተፍ ኣላ። እዚ ሓድሽ ዝትከል ዘሎ ዶባት መቆጻጸሪ መሳርሒታት ካብ ሳተላይት ዝርከብ ሓበሬታ ኣብ ውሽጢ ካልእታት ብምዝርዛር ስደተኛታት ማእከላይ ባሕሪ ንምስጋር ገና ክብገሱ እንከለዉ ሓበሬታ ዝህብ እዩ። ኣሜሪካ ካብ ኢራን ንሑቲ ናይ የመን ዝተላእከ ዝበለቶ ጽዋር ከም ዝሓዘት ኣፍሊጣ። ጸሓፊ ጉዳያት ኣሜሪካ ማይክ ፖምፔዮ ንባይቶ ጸጥታ ብዝሃቦ ቃል ኢራን ንኣልሑቲ ወተሃደራዊ ኣጽዋር ምሕጋዝ ስለ ዘየቋረጸት ኣብ ልዕሊኣ ጸኒዑ ዘሎ ማዕቀብ ክናዋሕ ኣለዎ ኢሉ። ብመሰረቲ ኣብ 2015 ምስ ኢራን ዝተገብረ ስምምዕ እቲ ማዕቀብ ድሕሪ 3 ዋርሕ ከብቅዕ እዩ። ሕቡራት መንግስታት ኣሜሪካ ኣብ 2018 ካብቲ ስምምዕ ምስሓባ ዝፍለጥ እዩ። ማይክ ፖምፔዮ ምንዋሕቲ ኣብ ልዕሊ ኢራን ዝጸንዐ ማዕቀብ ንባይቶ ጸጥታ ብዝሓተተሉ እዋን ሩስያን ቻይናን ተቃውሞታትን ከም ዘስማዓ ሮይተርስ ሓቢሩ። ኣሜሪካ እቲ ናብ ኣልሑቲ ናይ የመን ክሰግር ተታሒዙ ዝበለቶ ጽዋር ፎኪስን ከቢድን ብረት ልዕሊ 200 ሮኬት ሚሳይላት ከምኡውን ጸረ ታንኪ ሚሳይላት ይርከቦ። ውጊ ሓድሕድ የመን ካብ ውሽጣዊ ኩነታት ወፂኡ ንሓያሎ ሃገራት ማእከላይ ምብራቕን ኤርትራ ትርከቦ ዞባ ቀርኒ ኣፍሪቃን ዘሳትፍ ዘሎ ዞባዊ ኩናት ተቐይሩ ይርከብ። ኢትዮጵያ ኣብዚ ክራማት እዚ ንዲጋ ተሃድሶ ምምላእ ክትጅምር ምዃና ማዕከናት ዜና ግብፂ ሓቢረን። ቀዳማይ ሚኒስትር ኢትዮጵያ ናይዚ ዓመት ክራማት ዲጋ ተሃድሶ ምምላእ ክንጥቀመሉ ኢና ምባሉ ኣልመስራልዮም ኣብ ዝጠቐሰትሉ ምዕቋርቲ ዲጋ ንግብፂ ከም ዘይሃስያ ኣፍሊጡ ኢላ። ወሃብ ቃል ሚኒስትሪ ምዕቃብ ማይን ሓመድን ግብፂ ብወገኑ ብዝሃቦ ቃል ኢትዮጵያ ኣብዚ ዓመት እዚ ምዕቋር ማይ ክጅምር ዘኽእላ ስምምዕ ከም ዘየለ ገሊጹ። ኣቐድም ኣቢሉ ኩለን ዝምልከተን ሃገራት ኣብ ስምምዕ ከይበጽሓ ኢትዮጵያ ምዕቋር ማይ ተሃድሶ ከም ዘይትጅምር ተገሊጹ ነይሩ። ጋዜጣ ራቑባ ናይ ሱዳን ንሰበስልጣን ሃገር ብምጥቃስ ኣብ ዘርጋሓቶ ሓበሬታ ብወገና ኢትዮጵያ ንዲጋ ተሃድሶ ብምስጢር ክትመልእ ምጅማራ ዘመላኽቱ ምንጻፍ ወሓይ ዝተራእዮም እዮም ኢላ። ብውሽጣዊ ዓሌታዊ ግጭት ኣብ ቅልውላው ትርከብ ኢትዮጵያ ብጉዳይ ፈለግ ናይል ምስ ግብፂ ዝጀመረቶ ዲፕሎማስያዊ ቁርቁስ እውን ሰላም ከልይዋ ከም ዘሎ ይፍለጥ። ዜና ኣብዚ ይፍጸም። ሬድዮ ኤረና ክቡራት ተኸታተልቲ መደብና ደጊምና ሰላምታና እንዳቕረብና ናብ ዝቕጽል ትሕዝቶና መደብ እንታይ ከይበሃል ኣሎ ነሰጋግረኩም። إذاعة إرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን ከም ዝፍለጥ ህዝቢ ብተደጋጋሚ ዘልዕሎ ዘሎ ጉዳያት መራሒ ኤርትራ ኣብ ውሽጢ ሃገር ካብ ዘለዎ ኣተኩሮ ናብ ጉርባብቲ ሃገራት ዘለዎ መገሻ ምብዝሑ ይግረም ኣሎ። ካብቲ ህፁፅነት ናይቲ መገሻ ኣብ ቀርኒ ኣፍሪቃ ክልተ ጉዳያት ተኸሲቱ ክህሎ ከም ዝኽእል ጥርጣረታት ህዝቢ ሓይሉ ይርከብ። እቲ ቀዳማይን ዝዓበየን ጉዳይ ፈለግኒልን ሓፅቢ ህዳሴ ናይ ኢትዮጵያን ኣብ ልዕሊ መንግስቲ ኣብ ኣሕመድ ዝፈጠሮ ኣህጉራውን ዘቤታውን ጸቕጥታት ተኸቲሉ ንምቅላል ኢሳያስ ኣፈወርቂ ከም ሸምጋላይን ኣተሃዳዳይን ኮይኑ ናብ ሱዳንን ግብፅን ብቐጥታ ይኹን ብተዘዋዋሪ ይንቀሳቐስ ክህሉ ከም ዝኽእል ተኽእሎታት ሰፊሕዮ። ኣብቲ ከባቢቲ ነዊሕ ኣብ ስልጣን ዝጸንሐን ምልክን ግርጭታትን ኣብ ምፍጣር ዝተፈልጠ መራሒ ምስ ምዃኑ ሓደስቲ መራሕቲ ናይቲ ከባቢ ኩላቶም ሰበብ ከየምጽኣሎም ፍርሕን ስክፍታን ከም ዘለዎም ካብ ነዊሓት ሒዙ ክዝረበሉ ዝጸንሐ ጉዳዩ። እቲ ፕሬዚደንት ንጹር መርገጽ ዘይወስድ ብባህሪ እውን ተቐያማይ ምስ ምዃኑ ዋላቶም መዘናታቱን ዝሓሹ ውልቀ መለኽትን ዝኾኑ መራሕቲ ዞባ ዓበይቲ ቀላያት ከም ፕሬዚደንት ዮሪ ሙሴቪኒ ዝበሉ እውን ብማዕዶ እምበር ጥቡቕ ርክብ ክህልዎም ዝደሊ ይኮኑን።
ሒዙሎም ዝመጽእ ሰበብ እምበር መፍትሒ ኩሉ ከም ዘይኮነ ይፈልጥዮም ከም ዕድል ከም ዞባዊ ጉዳያት ብቐጥታ ዝምልከቶም ከም ሕብረት ኣፍሪቃን ኢጋድን ዝበሉ ምትእኻባት ኤርትራ ብዝተፈላለዩ ኣጋጣሚታት ካብቲ ምትእኻብ ባዕላ ክትግለል ስለ ዝጸንሐት ገለ ክፋል ኢዳ ተኣታታውነት ኤርትራ ኣብቲ ከባቢ ክተርፍ ዕድል ከፊት እዩ ኮይኑ ግና ኣብ ብዙሕ ኣጋጣሚ ግድን ኢሳያስ ዘገድሰሉ እዋናት ይርከብዮ መራሕቲ ኢትዮጵያን ግብፅን ሓድሕዳዊ ዘለዎም ታሪኻዊ ምንሕናሕ ናብ ወተሃደራዊ ውግእ ክወስዶም ዘለዎ ተኽእሎ ብዙሕ ዕድል እኳ እንተዚሃቦም ብዓውዲ ዲፕሎማሲ ግና ኣኺሉ ክሳብ ዝተርፎም ይተሓናነቑዮም እቲ ዓወት ድማ ዝበዝሐ ግዜ ናይ ግብፂ ምዃኑ ይንገረሉ ኣብዚ ቀረባ እዋን ኣብ ልዕሊ ኢትዮጵያ ተኸሲቱ ዘሎ ገለ ፀቕጣት ናይ ሃገራት ዓረብ ንግብፂ ብምዝራይ እውን ከም ኣብነት ክውሰድ ይከኣል እዩ ፕሬዚደንት ኢሳያስ እውን ብክልቲኦም ወገን ተለኣኻይ ብምዃን ስራሕ ክረክብ ባህርያዊ እዩ ኣገዳስነት ኤርትራ ኣብ ቀይሕ ባሕሪ ብሓደ ሸነኽ እውን ንክልቲኣተን ሃገራት ወሳኒ እዩ ነዚ እውን ኢሳያስ ኣርጊጹ ይፈልጦ እዩ ኣውራ ድማ ፕሬዚደንት ኢሳያስ ኣብ ጉዳይ ሓፅቢ ህዳሴ ዘለዎ ኣረኣያ እንታይ ይኸውን ዝብል ናይ ህዝቢ ሕቶ እንደ ዓበየ ክመጽእ ጸኒሕዮ ስለዚ እዚ ጉያ ናብ ጎረባብቲ ሃገራት ንህዝቢ ኤርትራ ካልእ ተወሳኺ መዓትን መከራን ከይመጾ ዝፈርሑ ዘለዉ ወገናት ኣዝዮም ብዙሓት እዮም إذاعة الرنا الدولية صوت أريتري مستقل راديو إيرنا ناصا دمص إيرتراويان እምበኣር ከም ዝቐዲምና ዝተቐስናዮ ዑደት ፕሬዚደንት ኢሳያስ ናብ ጎረባብቲ ሃገራት ኤርትራ ብተበግሶናቱን ናይ ካልኦት ሓይልታትን ዝብል መደምደምታ ክወሃቦ ይከኣል ይኸውን እዩ እቲ ካልእ ኣገዳሲ መልሲ ዘድልዮ ሕቶ ግና ድሕሪ ዝኩሉ ኮለልን ላዕልን ታሕትን ናይ ኢሳያስ ግንዖ ኣብ ፖለቲካውን ቁጠባውን መዳያት እንታይ ክኸውን እዩ ዝብል ሕቶ መልሲ ዘድልዮ እዩ እቲ መልሲ ሕፅር ብዝበለ ኣቶ ኢሳያስ ዝመርሖ መንግስቲ ዝኣክል ገንዘብ ስለ ዘይብሉ ነታ ሃገር ካብ ዕለት ናብ ዕለት ክመርሓ ይሽገር ከም ዘሎ ናይ ኣደባባይ ምስጢር ኮይኑሎ ስርዓት ግደፍ ኣፍ ኣውፂኡ ንከም ኤውሮጳዊ ሕብረት ዝበሉ ለገስቲ ኣካላት ገንዘብ ክሓትት ካብ ዝጅምር እውን ቀኒሎ ንህዝቢ ኤርትራ ዘድልዮ ስርናይ ትረፍ መሸላ ክዕድግ ዓቕሚ ከም ዝሓፀሮ ካብ ዝንገረሉ እውን ቀኒዮ ዋሕዲ መድሃኒት ርኡይ ከም ዝኾነ ካብ ውሽጢ ኤርትራ ዝመፁ ዘለዉ ፀብፃባት የነፅሮ ሎሚ ዕድመን ለበዳ ኮሮና ኩሉ ምንቅስቃስ ተገቲኡ ስለ ዘሎ ነዳዲ ከምቲ ኣቐዲሙ ብሒደት ዓቐን እውን ካብ ምህላኽ ስለ ዘቋረፀ እምበር ከም ቀደሙ ነይሩ ተዝኸውን ብዘይካ ብልመና ክዕድግ ዝኽእል ዕቑር ናይ ወፃእ ክዙምባ ጤራ ከም ዘይብላ ብሰፊሑ ክንገር ጸኒሕዩ ስለዚ ድማ ንህዝቢ ኣብ ርኡይ ጥሜትን ዓፀቦን እንዳእተወ ምስከደ ብግድን ዝለዓል ዓመፅን ተቃውሞን ስለ ዘሎ ውድቀት ህግደፍ ከይመፅእ ከሎ ግድን ገለ መኾይ ክገብር ምንቅስቃስ ይገብራሎ ዝብሉ ወገናት እውን ኣለዉ ነዚ ኩነታት ብቐረባ ዝከታተልዎ ዘለዉ መራሕቲ ሃገራት ዓረብ ድማ ብድሕሪት ኮይኖም ንመንግስቲ ኢሳያስ ንምሕጋዝ ከድሕንዎ ምእንቲ እዚ ናይ ኢትዮጵያን ሱዳንን ከምኡ ድማ ግብፅን ዛዕባ ፈለግኒልን ኣመላልኣ ሓፅቢ ህዳሴን ንዝምልከት ሞንጎኛ ኮይኑ ላዕልን ታሕትን ክብል ገለ ፊናንሳዊ ደገፍ ገይሮምሉ ኣለዉ ዝብሉ ሰባት ብዙሓት እዮም ነዚ ድማ ንሱ ዓይኑ ከም ዘይሓስየሉን ንህላወይቱ ንሱ ዝመርሖ ስርዓት ወሳኒ ምዃኑን ይንገረሉ ስለዚ ኣብ እርጋኑ በይኑ መሰነይታ ዘይብሉ ብዘይ ኣፍልጦ ላዕለዎት መራሕቲ ኤርትራ ኮለል ምባል ተተሓሒዝዎ ብምህላው ኣብቶም ናቱ ከይተረፈ መመሊሶም ኣብ ልዕሊኡ ጥርጣርታት ከም ዘሕድሩ ገይርዎም ኣሎ ነዚ ናይ ሕጂ ላዕልን ታሕትን ተዓዚቦም ስርዓት ግደፍ ዝወድቀሉ ግዜ ርሑቕ ኣይኮነን ዝብሉ ኤርትራውያን እውን ውሕዳት ኣይኮኑን إذاعة الرنا الدولية صوت أريتري مستقل راديو إيرنا ناصا دمص إيرتراويان ኢሳያስ ሓፅቢ ህዳሴ ናይ ኢትዮጵያ ተዛዚሙ ክሪኦ ይደልን እዩ ዝብሉ ወገናት ብዙሓት እዮም ጀማር ናይቲ ፕሮጀክት ነፍሴር መለስ ዜናዊ እውን እዞም ሎሚ ኣብ ትግራይ ተሓፂሮም ዘለው ናይ ትማሊ ሓያላት ናይ ሎሚ ግና ብዙሕ ዝረኣይ ኣብ ዞባዊ ጉዳያት ጽልዋ ዘይብሎም ኣመሓደርቲ ክልል ትግራይ ህወሓት እዮም ናታቶም ህልኽ ኣይወፀሎን ንኣቶ ኢሳያስ ህልኽ ጥራይ ዘይኮነ ንሳቶም ክሳብ ዘለው እውን እቲ ንሱ ዝደልዮ ፖለቲካዊ መኽሰብ ኣብ ኢትዮጵያ ይኹን ነቲ ዞባ ምቁፅፃር ኣይክእልን እዩ ስለዚ ድማ ብዝተኻእሎ መጠን ንኩሉ ናታቶም ዝንየትሉ መደባት ምፍሻልን ናታቶም ተሰማዕነትን ጽልዋን ኣሰርን ካብ ኢትዮጵያ ክድምስሶ ምስ መሻርክቱ ኣብይ ኣሕመድ ተላፊኖም ይሰርሑለው ዝብል ክስ ክስማዕ ካብ ዝጅምር ነዊሕ ገይሩ እዩ ኢትዮጵያውያን ከይተረፈ ናብ ጉዳይና ኢድካ ይተእቱ ከም ዝበልዎ ቀድሚ ሕጂ ብድምፆም ኣብዚ መደብ ቀሪቡ ምንባሩ ዝዝከር እዩ ኣብይ ኣሕመድ መሓዛ ሓደ ፍሉይ ኣሸጋሪ ውልቀ መላኺ ቅድሚ ምዃኑ ኢትዮጵያ ጉዕዞ ሰላምን ምዕባለን ከም ዝነበራ ብዙሓት ሰማዕሉ ሓቂ እዩ
እዚ ምዕባልን ርግኣትን በብቕሩብና ፈረሰይ ኸይድ ብምህላው ብዙሓት ኣብ ስክፍታን ፍርህን ወዲቖም ይርከቡለው ኮይኑ ግና ጉዳይ ሓፅቢ ህዳሴ ብኩሎም ኢትዮጵያውያን ብማዕረ ተፈታውን ተደላይን ፕሮጀክት ስለ ዝኾነ ግብፅን መሻርክታን ዝኾነ ሃገራት ከምቲ ዝሓሰብኦ ደው ከብልኦ ዓቕሚ የብለንን ስለዚ መንግስቲ ኢሳያስን ካልኦት ለኣኽቱን ንኸንቱ ይደኽሙለው ጉዳይ ኢትዮጵያ ንዝምልከቶም ኢትዮጵያውያን ተዝገድፎ መሓሾም ዝብሉ ዓበይቲ ብዙሓት እዮም ኮይኑ ግና ምክሪ ካልኦት ናይ ምስማዕ ልምዲ ዘይብሉ ብኣንጻሩ እኳ ደኣ ንዝመኸርዎ ናይ ምእሳርን ምቁንጻብን ኣመል ከም ዘለዎ ምግንዛብ ኣኻልዮ ዓበይቲ ዓዲ ዝነበሩ በዓል ዓብድዮኑስ ቀኛዝማች ማሕሙድ ደመናን ካልኦትን ኣሲሩ ድሃዮም ኣጥፊዎም እዩ ዝተረፉ ድማ ከም ሊቀ ጳጳስ ኦርቶዶክስ ተዋህዶ ኣቡነ እንጦኖስ ዝበሉ ኣብ ናይ ገዛ ማሕዩር ብምእታው ህዝቢ ካብ መንፈሳውን ሞራላውን በረኸታት ከም ዝንጸል ገይርዎ እዩ ሎሚ እውን ካብኡ ይሓልፍን እዩ ዘይምድካም ይሓይሽ ዝብሉ ዜጋታት ቁፅሮም ብዙሕ እዩ إذاعة الرنا الدولية صوت أريتري مستقل راديو إيرنا ناصا دمص إرتراويان ኢትዮጵያ ብሰንኪ ቅትለት ህቡብ መለዓዓሊ ቃልሲ ህዝቢ ኦሮሞ ዝነበረ ኣጫሉ ሁንዴሳ ሙማቱ ኣብ ከቢድ ወጥራእት ያላ ከምቲ ልሙድ ናይ ቅድሚ ሕጂ ዘጋጠመን ቀተልቱ መን እዮም ዝብል ሕቶ እቲ መንግስቲ ምላሽ ይሃበሉን ከም ወትሩ ቀተልቱ ፈሊጥናዮም ኣሎና ናይ ኢትዮጵያ ሰላምን ምርጋእን ክዘርጉ ዝፍቱን እዮም ናይ ደገ ሓይሊ ዝዓሰቦም እዮም ወያነ ምስ ግብፂ ተሻሪኾም ዝፈጸሞ ውዲት እዩ ወዘተ ብምባል ነቲ ጉዳይ ኣብ ክንዲ ፖሊስ ክረኣይ ምግባሩ ካልእ ፖለቲካዊ መልክዕ ክትሕዝዎ ይገብሩ ብምህላዎም ዝያዳ ሕንፍሽፍሽ ይኣትዎም ምህላው ብዙሓት ወገናት ስግፍተኦም ይገልጹ ኮይኑ ግና ገለ ሓላፍነት ዝጎደሎም ሰባት ኣብ ማሕበራዊ ሚድያታት ቀሪቦም ብሞት ኣጫሉ ዝተሰምዖም ሓጎስ ክገልጹ ዝተሰምዑ ኣለዉ እዚ ሰብ ምስ ሞተ ምሕጓስ ብሞራላውን ባህላውን መንገዲ ዘይድገፍ ስነ ምግባር ዝጎደሎ ተግባር ክካየድ ከሎ ብገለ ሰባት ተረኣዩ በዚ ፍጻሜ ድማ ብዙሓት ኤርትራውያን ሓዘኖም ገሊጾም እዮም ነቲ ተግባር ድማ ኮኒኖም ኣለው ህዝቢ ኤርትራ ፈታው ህዝቢ ኦሮሞ እምበር ጸላኢ ኣይኮነን ብምባል እቶም ከም ተግባር ዝፍጽሙ ዘለዉ ሰባት ብመንግስቲ ግደፍ ዝተላእኩ ናይ ሕንፍሽፍሽ ልኡኻት እዮም ብምባል ኣርጊጾም ይዛረቡ ኣለው ኣጫሉ ሁንዴሳ ርሕሩሕ ኣብ ርእሲ ምንባሩ ስለ ሓቅን ፍትሕን ዝቆመ ኣብ ንኡስ ዕድሚኡ ከይተረፈ ንህዝቢ ኦሮሞ ወናኒ ርእሰ ውሳኒኡ ንክኸውን ከም ዝተቃለሰ ብብዝሒ ክንገረሉ ይስማዕ ኣሎ ናቱ ሞት ዘለዓዓሎ ቁጥዐ ድማ ኣማኢት ሰባት ሙማቶም መራኸቢ ብዙሃን ይገልጽ ኣለዋ ንመንግስቲ ኣብይ እውን ብዙሕ ይንዶ ከም ዘይነበረ ይግለጽ ብዝተረፈ ቅድሚ 2 ዓመት ናይ ኦሮሞ መንእስያት ዘለዓዓልዎ ቃልሲ ንመንግስቲ ይወደግ ፋሕብትን ከም ዝብል ገይርዎ እዩ እዚ ሓይሊ ድማ ቄሮ ይበሃል ኣብይ ኣሕመድ ናብ ስልጣን ምስ መፀ ኣብ ኢትዮጵያ ዝሓሸ ሰላምን ምርጋእን ክመጽእ ትጽቢት ብዙሓት ነይሩ እቲ ኣጀማምራ እውን ሕማቕ ኣይነበረን ብዙሓት ኣብ ስደት ዝነበሩ ተቃወምቲ ዓዶም ብሰላም ኣትዮም ዝተፈላለየ ፖለቲካዊ ንጥፈታት እውን ከካይዱ ጀሚሮም ንመንግስቲ ብዝመሰሎም መንገዲ ክነቕፍዎ ዕድል ተዋሂብዎም ምስ ኤርትራ ዝነበረ ትርጉም ኣልቦ ግና ህይወት 10,000 መንእስያት ክልቲአን ሃገራት ዝቐዘፈ ኩናት እውን ደው ኢሉ እዚ ፍጹም ዝመስል ዝነበረ ሰላም ግን ነዊሕ ኣይጸንሐን ድሕሪ ሞት ኣጫሉ ሁንዴሳ ንዝተለዓዓለ ናዕቢ መንእስያትን ንሳቶም ንዘጥፍእዎ ህይወትን ንብረትን ምክንያት ብምግባር ንኹለን ንመንግስቲ ስግኣት ዝፈጥራሉ መራኸቢ ብዙሃን ከም ዝዕፀዋ ገይሩ ብተወሳኺ ድማ ብዙሓት መራሕቲ ፖለቲካዊ ሰልፍታት ተኣሲሮም ኣለዉ ዓለም ለኸ ተጣበቕቲ ሰብኣዊ መሰላት ድማ ነቲ ብኣብይ ኣሕመድ ዝተወስደ ስጉምታት ድሮ ኮኒነኑ ኣለዋ ድሕሪ ዝፍጻሜ ብዙሓት ኤርትራውያን ኣብ ስደት ዝነብሩ በቶም ኣብ ኢትዮጵያ ኣብ ብዙሓት ከተማታት ፋሒሎም ዘለዉ ኤርትራውያን ስግኣት ሓዲርዎም ይርከብ ንህይወቶም ክጥንቀቑ ድማ ጻውዒት ኣቕሪቦምሎም ኣለዉ ብምባል ንሎሚ ዘዳለናዮ ሓፂር መደብ እንታይ ከይበሃል ኣሎ በዛዚምና ኣሎና ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ሰሰናዩ ንምንየልኩም راديو إيرنا مدام منسيات عبريدي إيرنا سلام سخبركم سمعتي راديو إيرنا بحفشة بفلاي كأتخاتلتي مدام منسيات كمي تغنيو حموس كوينو نلوم زبلنا مدبات حيزنا أبساعتنا ترخيبنا لنا كسافت أمي مدبنا مسانا خد صنحو بخبر زعدمكم أخبرت محارئة سنايت أنحط مدام منسيات عبريدي إيرنا تقالستي سنة باباوين
زحلف سمون ቃልስን ስነ ጥበብን ብዝብል አርእስቲ ሓፂር ድሕረ ባይታን አማውታን ተወላዲ ኦሮሞ ዝኾነ ውሪ ኢትዮጵያዊ ስነ ጥበበኛ ሃጫሉ ሁንዴሳ አቅርብናልኩም መንባርና ይዝከር ሽዑ ከም ተመጻዕናዮ ሓደ ዓለምና ካብ ዝረአየቶ ውሪ ጥበባዊ ተቃላሳይን زحلفو منقدن كنقربلكم هنا. إذاعة الرنا الدولية صوت أريتري مستقل. راديو إيرنا ناصا دمص إرتراويان. مباركس كمتيا مأتوي كنت أقصوفتنا زلنا سنة طباباويان بطباباوي سرحاتهم أملكتنا كندسس انتدافتنا أزيو سفيح كوان تخونه كابتي بحري بجلفا خنرئي كنفتنينا ቅድሚኡ ግና ከም ኣብነት ኣብ ዝተፈላለዩ መድረኻት ብፍላይ ከዓ ሃገርና ኣብ ትሕቲ ባዕዳውያን ገዛእቲ ዝነበረትሉ እዋን ምስ ንርኢ ብዙሓት ብደርፍታት ዝግለጹ ናይ ቃልሲ ምልዓዓላትን ንመሰልካ ምትሳእን ባህለይን ቋንቋይን ክዕቅቤ ምባል ዝመንቀሊኦም ስውያታት ነይሮሞም ኣብቲ ግዜቲ ነፃነትካ ናይ ምእዋጅ መሰል ስለ ዘይነበረ ነቶም ደርፍታት ብውክልና ቃላት ማለት በኣሽሙር ዝዓይነቱ ኣገላልጻ ናብ ህዝቢ ይዝርግሑ ነይሮም ገለ ካብኦም ክንጠቅስ ምስ ንፍትን ሽገይ ሃቡኒ እያ ሽገይ ሃቡኒ በኣቦና መምህርት ወልደረዳ ዝተደርፈት ደርፊያ መዛግብቲ ታሪኽ ወላውን ካብ ኣፋውያን ዕላላት ከም ዝስማዕ እዛ ደርፊ ንህዝቢ ሓንቲ ደወል ናይ ናጽነት ሕርያ ከም ዝኾነት ይንገር ሽገይ ሃቡኒ ኣይተዛርቡኒ ብቐጥታ ክትርጎም ከላ መሬተይ ሃቡኒ ወይ ናጽነተይ ሃቡኒ ባዕለይ ክመሓደር ኣብ ዘረባን ከርከባን ኣይትእትውኒ ምዃኑ እዩ ቀፂልና እንተሪኢና ገዛና ዓብይ ህድሞ ትዃን ቆንጪ ወዲእሞ እዛ ደርፊ እዚኣ ድማ ብኣዴና ድምፃዊት ተበርህ ተስፋውነይ ዝተደርፈት ኮይና ዳሕራይ ብሄለን መለስ ተደጊማ ነይራ እዛ ደርፊ እዚኣ ነቶም ገዛእቲ ስርዓታት ብትዃንን ቆንጭን ብምምሳል ነቲ ሃገር መሊኦሞን ወሪሮሞን ገቢቶሞን ከም ዝነበሩ እዩ ዝግለጽ እዝን ካልእን እናበልካ ብዙሕ ክጥቀስ ይከኣል ታሪክ ሓደ ቻይናዊ ጥበባውን ተጣባቂ ሰብአዊ መሰላትን ቻይናዊ ተቃላሲ ወይ ተጣባቂ ሰብአዊ መሰላት አይወዌ ኣብዚ ግዜና ካብቶም ጸለውት ሰባት ሓደ እዩ አይወዌ ቀራጻይ አርክቴክ ማለት ነዳፊ ፎቶግራፈርን አክቲቪስትን ማለት ተጣባቂ ሰብአዊ መሰላትን ኮይኑ ብዙሕ ማእሰርትን ጭኮናን ዘጋጠሞ ስነ ጥበባዊ ቻይናዊ እዩ አይወዌ ነቲ ኣብ 2008 ኣብ ከተማ ቤጂንግ ኦሎምፒክ ዘእንገደ ሰፈር ዓዋፍ ዝብል ስያሜ ዝተዋህቦ ስታድዮም ዝቐየሰ ዓለም ለኻዊ ተፈላጥነት ዘለዎ ወናኒ ድንቂ ጥበብ እዩ ኣቦ አይወዌ ገጣማይ ብምንባሩ ፍጥር ክብልያ ህይወት ብጽፍራ ዝተቐበለቶ ስነ ሓሳብ ኣቦ አይወዌ ምስ ስነ ሓሳብ ማኦ ማለት ናይ ሽዑ መራሒ ሃገር ቻይና ይቃዶ ብዘይ መንባሩ ኣብ ልዕሊኡ ብዙሕ ግፍዕታት ይወርዶ መንባሩ ይዝከር አይወዌ ወደ ሓደ ዓመት ህፃን እንከሎ ከዓ ኣብ ሓደ ርሑቕ ዞባ መብረቃዊ ቻይና ተወሲዶም ክሕየሩ ተገብረ አይወዌ ገና ኣብ ህፃንነት ዕድሚኡ ኣቦኡ ስነ ጥበባዊ ብምዃኑ ጥራሕ ብዙሕ ክእሰርን ክጋፋዕን እናረኣየዩ ዓብዩ አይወዌ ድሕሪ ቦኻ ሞት ግዴኻ ከም ዝበሃል ወላኳ ኣብ ልዕሊ ብኡ ዝወርድ ዝነበረ ግፍዕታት እናረኣየ ይዕበንበር በዚ ከይተሰናበደ ናይ ባዕሉ ተውህቦ ብግብሪ ክነብሮ ጀመረ ኮይኑ ድማ ብሰንኪ ስነ ጥበባዊ ስራሓቱ ምስ መንግስቲ ክጋጮ ግዜ ወሰደን ከም ሳዕቤኑ ከዓ ግዳይ ማእሰርትን ምክልባትን ኮነ ድሕሪ ሞት ማኦን ምውዳእ ባህላዊ ሰውራ ቻይናን ስድራ ቤት አይወዌ ናብ ከተማ ቤጂንግ መጽዮም አይወዌ ድማ ኣብ ቤጂንግ ፊልም አካዳሚ ተመዝጊቡ አኒሜሽን አጽንዐ ጎኑ ጎኑ ትምህርቱ ምስ ዕሩኽቱ ብምዃን ኣቨንተ ጋርተ አርት ግሩፕ ዝበሃል ናይ ስነ ጥበብ ጉጅለ ኣቆሙ እዚ ናይ ስነ ጥበብ ጉጅለ ድሕሪ ምስረትኡ ድሕሪ 5 ዓመት ብኮሙኒስታዊ መንግስቲ ቻይና ከም ዝበታተን ተገብረ ድሕሪ ዛ አይወዌ ናብ ሕቡራት መንግስታት ኣሜሪካ ተሰደደ ኣብቲ ናይ 12 ዓመታት ናይ ኣሜሪካ ጻንሖቱ ድማ ኣብ ዝተፈላለዩ ዩኒቨርሲታት ዲዛይኒንግ ፎቶግራፍን ካልእን ትምህርታት ወሰደ ብውልቃዊ ጻዕሩ ድማ ብኮንሰፕሽዋል አርት ዝፍለጥ እዚ ማለት ድማ ብዙኾነ ኣብ ከባቢኻ ዘሎ ነገራትን ጥረ ነገራትን ተጠቒምካ ጽባቐ መፍጣር ዝሕመረቱ ዓይነት አርት ዋና አርቲስት ኮነ
ብ1993 ናብ ሃገሩ ቻይና ዝተመልሰ ኣይወይወ ምስ ኣብ ቤጂንግ ዝነበሩ መንእስያት ስነ ጥበባውያን ብምርኻብ ብቤጂንግ ኢስት ቪሌጅ ዝፍለጥ ንፍሉይ ተውህቦ ዘለዎም መንእስያት ጥበባውያን ዘማእከለ ማሕበር መስረተ። ምስ ማሕበር እዚ ተሓባቢሩ ድማ ምስ ሓደሽቲ ወለዶ ስነ ጥበባውያን ዘላሊ 3 ተኸታተልቲ መጽሓፍቲ ያሕተመ። ኣይወይወ ብዛዕባ ስነ ህንፃ ግዳሲኡ ምስ ግዜ ከዓቢ ድሕሪ ምጽናሕ ካብ 1999 ጀሚሩ ብምሉእ ልቡ ከዓየሉ ጀመረ። ኣብ 2002 ዓመተ ምህረት ከዓ ምስ ካልኣዩ ብምዃን ኣብ ሻንጋይ ናይ ኣርት ኤግዚቢሽን ኣቕረበ። በቲ ዝሰርሖ ዝነበረ ኣብ ንድፍን ቅየሳን ከይተደረተ ድማ ከም ኣክቲቪስት ኮይኑ ፖሊሲ ቻይና ክነቅፍ ጀመረ። በዚ ዘይተሓጎሰ መንግስቲ ቻይና ነቲ ኣይወይወ ዝጥቀመሉ ዝነበረ ዌብሳይት ማለት መርበብ ሓበሬታ ዓፀዎ። ብኸምዚታት ክትዓናቐፍ ዘይተዋሕጠሉ ኣይወይወ ናብ ትዊተር ብምስጋር መዓልታዊ 8 ሰዓታት ዝኣክል ምንቃፍን ዝመሰሎ ምግላፅን ስርሐ ኢሉ ተተሓሓዞ። ኣብ ሰብኣዊ መሰላትን ፖሊሲ መንግስትን ቻይናን ኣተኪሩ ምንቃፉ ቀጸለ። በዚ ምኽንያት ከዓ ንመንግስቲ ሕማም ርእሲ ኾኖ። ከም ሳዕቤኑ ከዓ ተደጋጋሚ ማእሰርትን መግረፍትን ወረዶ። ኣብ 2009 ብፖሊስ ብዝወረዶ ማህረምቲ ኣብ ርእሱ ውሽጣዊ መድመይቲ ኣስዓበሉ። ሃገሩ ገዲፉ ንኽስደድ ብዙሕ ምትንኻላትን ድፍኢትን ተገይሩሉ። ክሳብ ኣብ ከተማ ሻንሃይ ዘስርሖ ስቱድዮ ብገለ ኣብ መኻንዮም ከም ዝፈርስ ገበሩ። ኣይወይወ ብተፈጥሩ ሓድሽ ነገር ናይ መፍጣር ህንጥዩነት ዘለዎን ኣንጻር መንግስቲ ቀይሕ መስመር ክሰግር ዕጅብ ዘይብሎን ወናኒ ድርብ ውህብቶ ጥበባዊ እዩ። ኣብ 2011 ዓመተ ምህረት ብምድንጋር ክፍሊት ግብርን ካልእን ኣሳቢቦም ተመሊሱ ናብ ቤት ማሕቡስ ከም ዝኸይድ ተገብረ። ተቐባልነትን ጽልዋን ኣይወይወ ዓለም ለኻዊ ኮይኑ ብምንባሩ ካብ ሕቡራት መንግስታት ኣሜሪካን ኤውሮጳዊ ሕብረትን ንኣይወይወ ኣመልኪቱ ኣንጻር መንግስቲ ቻይና ተሪር ተቆሞ ተሰምዐ። ኣብ ዝተፈላለየ ሃገራት ዝርከቡ ስነ ጥበባውያን ከዓ ኣይወይወ ንኽፍታሕ ብምጥላብ ናብ ጽርግያታት ወፁ። ከም ሕቶ ኩሉ ኣይወይወ ድሕሪ 3 ወርሒ ተፈትሐ። ድሕሪ መፍትሑ ን4 ዓመታት ካብ ቻይና ኸይወፅእ ተኣገደ። ብድሕሪኡ ኣብ 2015 ዓመተ ምህረት ካብ ቻይና ወፂኡ ናብ ጀርመን ብምኻድ ኣብ ከተማ በርሊን ሳብ 2019 ተቐመጠ። ድሕሪ እዚ ክሳብ ሎሚ ኣብ ዓዲ እንግሊዝ ምስ ስድርኡ ይነብር ኣሎ። ዝኸበርኩም ተኸታተልቲ መደብ መንእስያት ንሎሚ ዝበልናዮ መደብ ከም ዝተኸታተልኩሞ እዩ ነይሩ። ኣብ መደብኩም መደብ መንእስያት ንዝህልወኩም ሕቶ ይኹን ርእቶ ከምኡ እውን ብትሕዝቶታትኩም ክትሳተፉ ምስ ትደልዩ ብኣድራሻና radioerena@gmail.com ብቁጽ ቴሌፎንና 0049 71 61 50 77 624 ከምኡ እውን ብናይ ፌስቡክ ኣድራሻና መደብ መንእስያት ኣብ ሬድዮ ኤረና ብምባል ክትልእኩልና ትኽእሉ። ክሳብ ዝመጽእ ሐሙስ ምስ ዝተረፉ መደባት ሬድዮ ኤረና ንሓድገኩም ሰናይ ቅነ። ሬድዮ ኤረና